سلام كمي تقنيو زخبركم تخطاتلتي RBL TV Entertainment أبستفلالية عودتات نقدامات عصر تخينام زرقحو التدسس مدب توبتين حيزركم قريبا لخو كتكاتلو بخبر عدم سبورت أهجور هاجر كونا كبابي كيفليه أب كل كورنعات زعلن زتفلالية عينتات هاللوم باب كبابي يدما زوترات زخونو عينتات سبورت هاللوم بعالم درجة عبي تقبالنتن تفتاونتن زلوم عينتات سبورتون قطرهم وحدا يكونن أهجورنا أفريقيا لكع كم كارلوت أهجورات زتفلاليو سبورتاوي ودرات التأنجد أهجوريام سبورتانيات تعرما كاب جزء ناب جزء أب عالماوي مدرخات عبس من زنان إن رخبوا يخد اللوم مبرا أفريقاوان سبورتانيات تبع عودة أتلتيكس بدرجة عالم عبل اليوم ولا قوا كاب استفلاليو هاجرات أفريقيا زوت يخونو أب كعس أجردما معرب أفريقاوان سبورتانيات ببزحي أب أوروباوي مدرخات عند حقوقان تاتاتهم كوينهم نيرمن يركبون نلومي أبز مدب نعسرت أفريقاوان ناكل جزء بلصقات تتعود كعس أجري زد سيك خون أزي ترتازي كاب كله كل علماء أبز اللو دقفتي أبز تجبر متنعتي دقفتي نحر حدهم صوتا أبز سرعلو ببز حيث تكملو متسوي عاصمات سبورتاويانن أب ميدان كميدا وطعي حلفو كلهم أفريقاوان تتعودتي العلي لهم سوعو مسارت بمقبار استوها بترتا مخانو كحبر فتو عسراي جورجيا أب شاولات مونروفيا استولده لايبيراوي جورجيا أب مسرع بلوصات تتعودتي كعس أفريقيا أب عسراي درجينا أنرخبهم مسحانتي ناي منسيات كلب بمطرناف أما بالعصر تحمشت عدميو دمايو نسقوتا كعسو أجري زفلمهم بقعتو كاب جزينا بجزي إن حيلة أبزقس جسلو زنبرة معريو استفلاليو مسعب بيت كلبات ناي متصوات عدلات إن رخبة كدم ودي عسران كلتن عمت مسكونة أبتيس عطات أسلطاني هاجراويت غانتا كاميرون زنبرة كالود ليروي أبتي جزي مزد سلطنا زنبرة كلب ترنفهم بقعتو يابب بعلتو إنا برخة كدا نتاقان تبع الوعلات بمخان دما وانجا فرنسا شحن تشعت ميتن عن حدن أم معتار عبد جدا تتعوتم جورجيا غانتا تبزغير الأوانات ناي بقعتو رد يبكير آيه اقوادا إن حيلة بممتع چامبيون ناي مخان بقعتوون مسؤو حبيرو أبز خدا غانتا يبقع عزنبرم أبشحن تشعت ميتن عن سلستن نبارس سينت جيرمان وانجا فرنسا كتعتر كبقع عنكالو أبشحن تشعت ميتن عن 4 دما نتبلي قوانز فلت ليك كتعوتلو أخ عالم أب عامة سبورت شحن 994 شحن 995 نزي كبري كتدقمو مريح ترى تتعوتم أموداتو دما نايت عامة ناي أفريقيا أوروبان بلس تتعوت عالم من زبلو 3 شلماتات كعتر بغعام ناي ميدا كإلوتو أب تندحيروس تتعوت لنكلبات كم AC ميلان تشيلسي مانشستر سيتي مارسي الجزيران بزقبات تنصباري أيوم كاب كعسو أجري وطعي جورجيا أنصار HIV إيدس هاب زقبر نتفتات يساتف من بارو لعل دقفن كبرن كركب كيلو يوم بتوسخي بولك قوي وطعيتاتو نهاجراويت كانتا لايبيريا أم حجازي نتف من بارو يحبر أبز أوان دما نهاجرو لايبيريا بدرجة بريزيدنتنت أم مراح يركب جورجيا تاشعي روجر ميلام كلتا جزي بولس تتعوتاي نأهجرنا أفريقيا زبل كبريز رخبة كاميروناوي روجر ميلا علمنا أب 7 كابز رأيتهم بولس تتعوتي كعسو أجري حدا يوم أب أوانو بولس زنبرة ميلا نهاجرو كاميرون ناي مجمرتا أفريقياويت هاجراويت كانتا بمخان نابربع فتسامة قد أموانج عالم زبقعة تتعوتا يوم كلتا جزي أبشعن 975 كم ودما أبشعن 990 بولس تتعوتا أفريقيا كخون كيلوم أبشحن 965 مسكلب دولة بمخان فلام تصوتو زكايد ميلا دحر شوعات عامت أبشحن 907 كلتن نمجمرتا جزيو مس ليوباردز أوف دولة بمخان چامبيون نايت عامت كونم أبشحن 975 أبناي فتسامة قد أموانجا كاميرون أزياء تدنق معوتي شطو بالمزقب بلوس إنتو أمسكرم بزي كازي أبتن مجمرتا جزيو استخايدة First African Cup Winners Cup دمي أقواتزا أي تتسقمن لكا كم كارلوت أفريقاوان تتعوتي روجر ميلا نزدفلا ليا كلبات فرنسا وكيلو تتعويتيوم نابنت نموناكو أبشان 980 كمون نباستيا أبشان 981 وانجا فرنسا كاترا عبي تراني روام ناب هاجرو كاميرون بمبلاس نهاجراويت كانتو أبشان 984 كمون أبشان 988 تعواتي توانج أفريقيا خدكون أبكعوام أبشحن 990 أبز تخيده وانج عالم كم تغير كوينو مس هاجراويت غانتو بممرح 4 شططات كأوتزر كألم نهاجراويت غانتو دما ناب قطمات ربع فتسامة كتبت حق ألم أما بال4 كلتن علميو دحر وانج عالم شحن 994 جامو زسقل ميلا أوانج عالم شطو زمزقبه بعد مزعبية تتعوتاي زبل كبري كركب كيلو يوم شامناي أبيدي آيو وي أبيدي بيلم عالم ززارة بقعته لنجوس كعسو أجري عالمنا زخنة برازيلاوي بيلا زدارك بقعت سلزنورو أب هاجرو غانا بغاناوي بيلا يوزفلت أبيدي أيوم
أميرا قلتفون تكورنيو أبشحن 1978 مسغاناويت كلب ريال تاميل يونايتد تفرارمه بزعنزز كيلوتو بغصبت مسأن كتصمبرو زخالا قلبي عبيت كلبات كسحب كعالم ازي نافريقاوያን ተጻወቲ زحسب نيرو أبتوان انتخونه ግን አየው بقدامነት ነዚ ዕድል ዝረኸበ ፈላሚ አፍሪቃዊ ተጻዋታይ አይኮነም ኣብ ሊግ ፈረንሳ ኣብ ዝጻወተሉ ዝነበረ ግዜ ጎኒ ጸወታ ኩዕሶ እግሪ ንዓሊትነቱን ገጠሞም ኣብ መወዳእቱ ድማ ንክለብ ማርሴ ኣብ 1993 ኣብ ፍጻሜ ግጥም ቻምፒዮንስ ሊግ አንጻር ኤሲ ሚላን ክትዕወት ልዑል ተራ ተጻወተ ንሃገሩ ጋና ወኪሉ ን16 ዓመታት ኣብ ናይ ሃገራዊት ጋንታ ግጥማት ክስለፍ እንከሎ 6 ዓመታት ድማ ከም ሓለቃ ጋንታ ብምዃን ኣገልጊሉ ብዘይካዚ 5 ግዜ ኣብ ዋንጫ ኣፍሪቃ ብምስታፍ ንሃገራዊት ጋንቱ ወኪሉ ኣብ 1991 1992 ከምውን 1993 ብሉጽ ተጻዋታይ ኣፍሪቃ ብምዃን ክዕወት እንከሎ እቲ እንኮን ሰለስተ ተኸታታሊ ግዜ ነዚ ሽልማት ዝበቕዐ ኣፍሪቃዊ ክኸውን በቕዐ ወላ እኳ ድሒሩ እዚ ክብሪ እዚ 4 ግዜ ብዝተዓወተ ያያው ቱረ ክስበር እንተኻኣለ ካብ ጸወታ ኩዕሶ እግሪ ኣብ 1998 ምስተኣልየ ብመንግስቲ ጋና ንሲቪላውያን ዝወሃብ The Order of Volta ዝበሃል ዝለዓለ ናይ ክብሪ ሽልማት ተሰለመ شابعي سامويل إيتو ኣብ 1981 ዝተወልደ ካሜሩናዊ ሳሙኤል ኤቶ 4 ግዜ ብሉጽ ተጻዋታይ ኣፍሪቃ ብምዃን ዝተዓወተ እዩ ኣብ ክልል ዕድመ 10ታት ከሎ ምስ ሓንቲ ፈረንሳዊት ክለብ ክፈራረም ተቐራሪቡ እኳ እንተነበረ ብሰንኪ ዕድሜኡ እቲ መስርሕ ክቋረጽ ተገደደ እንተኾነ ግዳ ኣብቲ ክልል ዕድመ ከሎ ኣብ 1997 ምስ ናይ መንእስያት ክለብ ሪያል ማድሪድ ተንጸንበረ በዚ ዝጀመረ ድማ ምስ ተፈላለያ ክለባት ክጻወት በቕዐ ብብሉጽነቱ ኣብ 7 ደረጃ ተሰሪዑ ዘሎ ሳሙኤል ኤቶ ምስ ሃገራዊት ጋንቱ ብምንጽንባር ኣብ 2000 ዓመተ ምህረት ኣብ ኦሎምፒክ ወርቂ ሜዳልያ ክትሽለም ዓቢ ግደ ነበሮም ሃገራዊት ጋንታ ካሜሩን 2 ግዜ ተዓዋቲት ዋንጫ ኣፍሪቃ ክትከውን ውን ልዑል ተራ ነይርወዩ ኣብ 2010 ንራብዓይ ግዜ ብሉጽ ተጻዋታይ ኣፍሪቃ ክበሃል በቕዐ ኣዝዩ ንፉዓት ቃዒ ምዃኑ ዝንገረሉ ኤቶ ምስ ተፈላለያ ክለባት ክጻወት ዝበቕዐ እዩ ከም ባርሴሎና ሪያል ማድሪድ ማሎርካ ቼልሲ ኤቨርተን ኢንተር ሚላን ሳምፒዶሪያን ካልኦትን ድማ ዘይነጽፍ ብቕዓቱ ዘንጸባርቐለን ክለባት እየን ሻድሻይ ካኑ ኣብ 1976 ዝተወልደ ናይጄሪያዊ ካኑ ብዙሕ ዓወታት ዝረኸበ ኣፍሪቃዊ ተጻዋታይ እዩ ናይ ኦሎምፒክ ወርቂ ሜዳልያ 2 ግዜ ማለት ኣብ 1996 ከምኡ ድማ ኣብ 1999 ብሉጽ ተጻዋታይ ኣፍሪቃ ዕውት ቻምፒዮንስ ሊግ ምስ ኣያክስ ኣብ ዓመተ ስፖርት 1994-95 3 ግዜ ዓወት ኤፍኤ ካፕ ድማ ገለ ካብቶም ዝረኸቦም ዓወታት እዩ ኣብዚ 20 ዓመታት ዘቑፀረ ናይ ኩዕሶ እግሪ ዘመኑ ምስ ዝተፈላለዩ ክለባት ክጻወት በቕዐ እዩ ኣያክስ ሄርትላንድ ኣርሰናል ኢንተር ሚላን ዌስት ብሮም ፖርትስማውዝ ድማ ካኑ ኣብዚ 20 ዓመታት ዝተጸንበረን ክለባት እየን 3 ግዜ ኣብ ዋንጫ ዓለም ክሳተፍ ከሎ በብዓመቱ ኣብ ዝተኻየደ ዋንጫ ኣፍሪቃ ድማ ንሃገሩ ናይጄርያ ወኪሉ 5 ግዜ ተሳቲፉ ካብ ሜዳ ወጻእውን እንተኾነ ካኑ ኣዝዩ ዝድነቕ ባህርያት ከም ዘለዎ እዩ ዝሕበር بحمام لبي دحر مسقاي ناي لبي مطبحته أكايد بزتبجسو دما بسمو زتوع كانوا هيرت فاونديشن مسرته علامو دما بحمام لبي نزساقيو قدام حضراتن صقومات منسياتن أفريقيا نمحجازيوم كانوا هيرت فاونديشن نلعلي 400 هتصانات حجز بمقبار بمطبحتي كاب حمام لبي كدحنو حجزوهم يركب كانوا بفقادو أمباسادر يونيسيف بمخان أم مقلقال يركبالهم ካብ ጸወታ ኩዕሶ እግሪ ተኣልዩ እኳ እንተሎ ኣብ ናይ ግብረ ሰናይ ትካላት ግን ብንጡፋ መስራሕ ይርከብ ኣብ 6 ደረጃ ተሰሪዑ ዘሎ ካኑ ሓምሻይ ዲዲየር ድሮግባ እንግሊዛዊት ክለብ ቸልሲ ኣብ ታሪኻ ካብ ዝረኣያቶም ብሉጻት ተጻወቲ ሓደ እዩ ኣብ 1978 ኣብ ኣይቨሪ ኮስት ተወሊዱ ዝዓበየ ዲዲየር ድሮግባ ብፍጥነቱ ዝቐብሎም ኳሳሱ ሸቶ ናይ ምምዝጋብ ዓቕሙ ዝድለ ተጻዋታይ እዩ ብዙሕ ዓወታት ክሓፍስ ዝኽኣለ ድሮግባ ኣብ 2006 ከምኡ ድማ 2009 ብሉጽ ተጻዋታይ ኣፍሪቃ ክኸውን ክኢሉ እዩ 3 ግዜ ጽዋዕ ፕሪምየር ሊግ 3 ግዜ ተዓዋቲ ኤፍኤ ካፕ 2 ግዜ ናይ ካርሊንግ ካፕ 2 ኮሚኒቲ ሺልድ ቻምፒዮንስ ሊግ ዋንጫ ቱርክን ከዓትር ዝበቕዐ ተጻዋታይ እዩ ዲዲየር ድሮግባ ጋንታታቱ ዋንጫ ኣብ ዘይዓትራሉ ግዜ ድማ ጥቕዓወት ከብጽሐን ዝጽገሙን ኣይነበረን ቸልሲ ሻንጋሃይ ሽንህዋ ማርሴይ ጋላታሳራይ ፎኒክስ ራይዚንግ ድማ ገለ ካብተን ዝተሰለፈለን ክለባት እየን ንዝተፈላለየ ናይ ፍጻመ ግጥማት ዝበጽሐ ድሮግባ ናይ ፍጻመ ጸወታ ዋንጫ ኣፍሪቃ ቻምፒዮንስ ሊግ ካርሊንግ ካፕን ድማ ገለ ካብቶም ብዙሓት እዮም ድሮግባ ኣብ ዝለዓለሉ ብቐጥታ እታ ነዊሕ ግዜ ዘሕለፈላ ብዙሕ ዓወታት ዝዓተረላ ቸልሲያ ብቐዳምነት ናብ ኣእምሮና እትመጸና ኣብ ሓደ እዋን ናይታ ክለብ ናይ ኩሉ ግዜ ብሉጽ ተጻዋታይ ተሰሚዩ ከም ዝነበረ እውን ኣይርሳዕን ድሮግባ ሓለቓ ጋንታ ሃገራዊት ጋንታ ኣይቨሪ ኮስት ብምዃን መሪሕ ተራ ተጻዊት እዩ
ብሉጽ ተጻዋታይን ዝለዓለ ኣመዝጋቢ ሸቶን ናይ ሃገራዊት ጋንታ ዝኾነ ድሮግባ ንሃገራዊት ጋንታ ወኪሉ ኣብ ዝተሰለፈሎም 104 ግጥማት 65 ሸቶታት ከመዝግብ ክኢሉ እዩ። ራብዓይ ያያ ቱረ ባቡር ብዝብል ቅጽል ስም ዝፍለጥ ያያ ቱረ ሓደ ካብቶም ብውሕልነት ጸወቶም ዝልለዩ 10 ናይ ኩሉ ግዜ ብሉጻት ኣፍሪቃውያን ተጻወቲ እዩ። ፍሉይነት ቱረ ኣብ ዝተፈላለየ ቦታታት እናቀያየርካ ከተጻወቶ ትኽእል ብምዃኑ እዩ። ኣጥቃዒ ጸኒሑ ተኸላኻሊ ክኸውን ኣይጽገምን። ኣብ ማእከል ሜዳ ኮይኑ ተጻወቶም ግጥማት እውን ውሑዳት ኣይኮኑን። ኣዝዩ ሓያል ዝኾነ ናይ ምጥቃዕ ክእለት ዘለዎ ቱረ ብሉጻት ዝኾና ሸቶታት ካብ ርሑቕ ከመዝግብ ኣይጽግሞን። ኣብዚ እዋን ወዲ 36 ዓመት ኮይኑ ዘሎ ኣብ 1983 ዝተወልደ ያያ ቱረ ንሃገራዊት ጋንቱ ኣይቨሪ ኮስት ወኪሉን ብቁጥሪ ውሕድ ዘይኮነ ግጥማት ኣካይዱ እዩ። ኣብ 6 ግጥማት ዋንጫ ኣፍሪቃ ክሳተፍ ከሎ ኣብ መወዳእቱ ነታ ዋንጫ ኣብ 2015 ምስ ሃገራዊት ጋንቱ ክዕወተላ በቕዐ። ያያ ቱረ ምስ ክለባት ኦሎምፒያኮስ፣ ሞናኮ፣ ባርሴሎና፣ ማንቸስተር ሲቲ ብምዃኑን ብሉጽ ብቕዓቱ ከንጸባርቕ ክኢሉ እዩ። ቱረ ብተኸታታሊ 4 ግዜ ብሉጽ ተጻዋታይ ኣፍሪቃ ኮይኑ እዩ። ኣብ 2011፣ 2012፣ 2013 ከምኡ ድማ ኣብ 2014 ድማ እዩ ነዚ ሽልማት ዝበቕዐ። እዚ ዘርእየና እንተሎ ድማ ብሉጽነትን ብቕዓትን ቱረ እዩ። ሳልሳይ ራሺዲ ያኬኒ ራሺዲ ያኬኒ ናይጀርያ ካብ ዘፍረየቶም ብሉጻት ተጻወቲ ሓደ እዩ። ናይታ ሃገር ናይ መጀመርታ ሸቶ ኣብ ዋንጫ ዓለምን የኪንዩ ኣመዝጊብዋ። በቲ ዝነበሮ ሸቶታት ናይ ምዝጋብ ሓይሉ ድማ እዩ ናይጀርያስ ሌጀንድ ከምኡ ድማ ደ ጎልፋዘር እናተባህለ ዝጽዋዕ። ኣብ ናይ ጸወታ ዘመኑ ንዝተፈላለየ ክለባት ወኪሉ ዝተጻወተ የኪኒ ብሕጽር ዝበለ ንክለብ ሹቲንግ ስታርስ ወኪሉ ኣብ ዝተሰለፈሉ 53 ግጥማት 45 ሸቶታት ከመዝግብ ከሎ ንቪቶሪያ ሱትባል ኣብ ዝወከለሉ 108 ግጥማት 90 ሸቶታት ከምኡ ድማ ንሃገራዊት ጋንቱ ናይጀርያ ኣብ ዝተሰለፈሉ 58 ጸወታታት 37 ሸቶታት ከመዝግብ ዝኽኣለ ብርቂ ተጻዋታይ እዩ ራሺዲ ያኬኒ። ያኬኒ ናይጀርያ ኣብ 5 ዓበይቲ ውድድራት ክውክል እንከሎ ኣብ 1994 ንሃገሩ ወኪሉ ኣብ ዋንጫ ዓለም ተሳቲፉ። ብተመሳሳሊ ኣብታ ዓመት ኣብ ዝተኻየደ ዋንጫ ኣፍሪቃ እውን ተሳታፊ ነይሩ እዩ። ኣብ ናይ 1998 ዋንጫ ዓለም እውን ንሃገሩ ክስለፈላ እንከሎ ኣብ 1988 ድማ ኣብ ናይ ኦሎምፒክ ውድድራት ክሳተፍ በቕዐ። እቲ ዘሕዝን እዚ ምስ ቀዳሞት 10 ናይ ኩሉ ግዜ ብሉጻት ተጻወቲ ኣፍሪቃ ኣብ ሳልሳይ ደረጃ ተሰሪዑ ዘሎ ያኬኒ ኣብ 48 ዕድሚኡ ብ4 ግንቦት 2012 ብሰንኪ ሕዱር ሕማምን ውልቃዊ ጸገማትን ካብዚ ዓለም ብሞት ምፍላዩ እዩ። ካልኣይ ጄጄ ኦካቻ ናይጀርያዊ ጄጄ ኦካቻ ኣብ መስርዕ ብሉጻት ተጻወቲ ኣፍሪቃ ኣብ ካልኣይ ደረጃ ተሰሪዑ ንረኽቦም። ኣብ ሃገሩ ናይጀርያ ኣብ 1995፣ 1997፣ 2000 ዓመተ ምህረት፣ 2002፣ 2003፣ 2004 ከምኡውን 2005 ብሉጽ ተጻዋታይ ናይጀርያ ክበሃል በቒዑ እዩ። ብተወሳኺ ኦካቻ ኣብ 2003፣ 2004 ብሉጽ ተጻዋታይ ኣፍሪቃ ኮይኑ እዩ። ኣብ ወርሒ ሕዳር 2003 ድማ ናይ ፕሪምየር ሊግ ናይታ ወርሒ ብሉጽ ተጻዋታይ ክበሃል በቒዑ ነይሩ። ኣብ 2005 ናይ ክለቡ ቦልተን ወንደረርስ ናይታ ዓመት ብሉጽ ተጻዋታይ ኮነ። ኣብ ዝተፈላለያ ውድድራት ክሳተፍ ዝበቕዐ ኦካቻ ኣብ 1994 ኣብ ዋንጫ ኣፍሪቃ፣ ኣብ 1995 ኣብ ኣፍሮ ኤዥያን ካፕ ኦፍ ኔሽንስ፣ ኣብ 1996 ድማ ኣብ ኦሎምፒክ ተሳታፍነቱ ኣረጋጊጹ እዩ። ኣብ ማእከል ሜዳ ዝጻወት ዝነበረ ኦካቻ ዝተሰለፈለን ክለባት ወኪሉ ኣብ ዘካየዶ 454 ግጥማት 85 ሸቶታት ከመዝግብ ከሎ ንሃገራዊት ጋንታ ናይጀርያ ኣብ ዝወከለሉ 75 ጸወታታት ድማ 15 ሸቶታት ብስሙ ከመዝግብ በቒዑ እዩ። ኦካቻ ኣብ 1993 ኣብ ጀርመን ኣብ ዝጻወተሉ ዝነበረ ግዜ መስተንከራዊት ዝኾነት ሸቶ ከመዝግብ ክኢሉ ነይሩ። እዛ ሸቶ እዚኣ ኣብ ጀርመን ዝበለጸት ሸቶ ናይታ ዓመት ኮይና ተመዝጊባላ። ቀዳማይ ሓሰን ሑሴን ኣብ 1966 ዝተወልደ ሑሴን ምስ ማንቱ ሓዉ ኢብራሂም ብምዃን ንነዊሕ እዋን ብሓንሳብ ናይ ምጽዋት ዕድልን ፍቕሪ ኩዕሶ እግርን ዘስተማቐረ ግብጻዊ እዩ። ካብ 176 ግጥማት 68 ሸቶታት ብምዝጋብ ኣብ ግብጺ ናይ ኩሉ ግዜ ዝለዓለ ኣመዝጋቢ ሸቶ ናይታ ሃገር ክኸውን ክኢሉሎም። ካብ 1985 ክሳብ 2006 ኣብ ዘሎ 21 ዓመታት ንሃገራዊት ጋንቱ ክስለፈላ እንከሎ ኣብ ዋንጫ ዓለም 1990 ከምኡ ድማ ኣብ 7 ናይ ዋንጫ ኣፍሪቃ ውድድራት ክሳተፍ ዝበቕዐ ግብጻዊ ተጻዋታይ እዩ። ኣብዚ ናይ ጸወታ ዘመኑ ኣብ ዝተፈላለየ ውድድራት ክሳተፍ ዝበቕዐ ሑሴን ዝተፈላለየ ናይ ክብሪ ሽልማታት እውን ክረክብ ክኢሉ እዩ። ንኣብነት ኣብ 1998 ኣብ ዋንጫ ኣፍሪቃ ዝለዓለ ኣመዝጋቢ ሸቶ ክኸውን እንከሎ ኮንፌደሬሽን ኩዕሶ እግሪ ኣፍሪቃ ማለት ካፍ ድማ ናይ ዝሓለፈ 50 ዓመት ዝበለጸ ኣፍሪቃዊ ተጻዋታይ ኩዕሶ እግሪ ክብል ሰይምዎ ይርከብ። ሑሴን ካብ ጸወታ ኩዕሶ እግሪ ጫምኡ ምሰቐለ ብቐጥታ ናብ ናይ ምስልጣን ስራሕ ጀሚሩ። ኣብዚ እዋን ድማ ኣሰልጣኒ ናይ ክለብ ፒራሚድስ ኮይኑ ይርከብ።
10 ናይ ወትሩ ዝበለጹ ኣፍሪቃውያን ተጻወቲ ኩዕሶ እግሪ ዝድስስ ትሕዝቶ ኣብ ምክትታልኩም ጸኒሕኩም ዝኸበርኩም ተኸታተልቲ RBL TV Entertainment ብሉጻት ክበሃሉ ዝኽእሉ ኣዝዮም ብዙሓት ኣፍሪቃውያን ተጻወቲ ከም ዘለዉ ርዱእ እዮም ብውልቅኹም ግን ንመን ምስ ቀዳሞት 10 ምሰራዕኩሞም ኣብ ዝመጽእ ብኻልእ ትሕዝቶ ዘለዎ ቶፕ 10 ክሳብ ንረኽብ ኣስማይ ዳንኤሌ ስሰናዩ